ሳግስትን፣ ከምቲ እኽሊ ብዓውዲ ስርናይን ክርዳድን፣ ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሱ፣ ከም ወርቂ ብሓዊ ዝኹላዕ መሊሱ። ፈተነ ያ ዓለም ካብ ጻጻት ደረታ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ ያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንስኳዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ይታዘብ። ከም ቀደም ትቀራረቡ ኣለኹም? እሱ ዳ ሓላፍነት ምስ ሓዝ ጠባይ ይቕይር ኢለካ ምሽ? ሓራይ ደሓን ብዛዕባ መጽሓፍ ቅዱስ ስምዓልና። መጽሓፍ ገድሊ ዘይኮነ እዩ። መጽሓፍ ገድሊ ማለት? መጽሓፍ ገድሊ ደኣ ታሪኽ ናይዚ ሃገር። ከምቲ ዝድለ ዓንቀጽ ብዓንቀጽ ዘይተጻሓፈ ኮይኑ እምበር፣ እቲ ብግብሪ ዝተፈጸመ እኮ ልክዕ ከምዚ መጽሓፍ ቅዱስ ዝበሎ እዩ። ንሳዋ ክትከይድ መን ድዩ ኪድ ኢሉካ? ዋ፣ ኣዜቤ፣ ንሳዋ ደኣ መን ኪድ ክብለኒ? ኪድ ምባል ዘድልዮ ድዩ? የዒንተይ ተሃራፊ መልክዕኪ ክሪኣ፣ ኣእዛነይ ወለላ ቃላትኪ ክሰምዓ፣ ህዋሳተይ ድማ ብመቐረትኪ ክፍሳህ ሃረር ይብል ከም ዘሎ ክገልጸልኪ እፈቱ። ኣብቲ ደብዳበኡ ካብ ዝሓወቦይ ከይትሰከፍ ገንዘብ ውሰድ ኢሉኪ። ብዙሕ ገንዘብ ምስኡ ነይርዎ ክኸውን ይኽእል። ዋይ፣ ብዙሕ እኳ እንድዒ። ግን ሓቢሮም ዝሰርሑ ስለ ዝነበሩስ ንስራሕ ዝንቀሳቐሰሉ ገንዘብ ምስኡ ነይሩ ኸውን። ስምዒ እንዶ ሳሮነይ። ምስ ክብርስ ከመይ ኣለኹ? ኖ፣ ማለተይሲ ኣብዚ ናይ ነዊሕ ዕላልናስ ወይ ንስኺ ኣይልዓልክዮ ወይ ንሱ ኣይደወለለይ ኣነሲ። ኣይ፣ ስራሕ እዩ ዘሎ በጃኺ ለኪ። ዕረፍቲ ዝበሃል የብሉ። ለይትን ቀትርን እኮ እዩ ቢዚ በቃ። ማራ እዩ ቢዚ ምሽ? እዋ፣ ቢዚ ተበልኹኸ። ስለ ዝበዝሐ ከማን የጽልኣካ። ኤ፣ ኣቲ ሳሮነይ፣ ጻዕራም ሰብ ዶ ጽልኣካ እዩ? ተለፎን እሞ በዚሑ ትዲፉ። ዋ፣ ሙሉእ መዓልቲ ምሽ ስራሕ ውዕል። ካብኡ ምስ ወጽእ ከኣ ብግሉ መኻይን ከዕሪ ገለ ክገብር በቃ ትንፋስ ዝበሃል የብሉ። እሞ ጽቡቕ። መውጽኢት ኣፉ ታይ ምዃና ትፈልጢ ዲኺ? ሃ። ማማስ ክሓልፈላ ኣለዎ። እዛ ተጸጊማ ክንዲ ኣቦን ክንዲ ኣደን ኮይና ዘዕበየትኒ ወላዲተይ ክሓልፈላ ኣለዎ። በቃ እዚኣ እያ፣ ካልእ ዘረባ ዝበሃል የብሉ። እውይ፣ ከምዚ ዓይነት ወዲ ሳበይ ይርከብ? ካብ ንእሽቶ ሓላፍነታዊ? ዋ፣ ኣቲ ሓላፍነታዊ ደኣ እዚ ኣቦ ዓበለ እምበረይ። ዋ፣ ኣረጊት ሰብኣይ። ተዓዊቱሉ እምበር፣ ኩሉ ነገሩ ቁም ነገር በቃ። የብዝሖ እንድዩ ምዃኑ ተዲፉ። ሓቂ ሓይሽ ንዓይስ ቁሩብ ዕጽቕ ብለኒ። ዋ፣ እንታይ ምዕጻቕ ጓለይ? ክብረይ፣ እዛ ሕማም ደኣ ብኣ ገይራ ትብረረልካ እምበር፣ ሳላ ገዛ ዝወዓልካ እኮ ብዙሕ ኣይደላ። እዋ ኣዜበይ፣ ባእ፣ ነዚ ከም ገለ ዓይነት ሰብ ዘኪርና ደኣ ሙድና ስብርብር ኢሉ እምበር ኣብ መንጎ። ደሓን ከምኡ እንደይትበል። ንሱ ሓወቦኻ፣ ንስኻ ወዲ ሓዉ። ንዝህበካ ይብሉ፣ ንትህቦ ይብልካ። ግደፍና በጃኺ ኢለኪ። እዚ ሰብ እዚ ኣነ ፈጺመ ክቐርቦ ኣይደልን እየ። ክቐርበኒ ይደልዮ፣ ክቐርቦ ይደሊ። ስጋ እንተወደቐሲ ሓመድ ሒዛ ትስእ እኳ ዝበሃል። እዝስ ከመይ ገይሩ እዩ ሓው በዓል ባባ፣ ሓው በዓል ሓወቦይ ዘርኣይ ክኸውን ዝኽእል? ምስ ኩሎም እኮ እዩ ዝራኸብ ዝበሃል ዘይብሉ። ወላ ምስ በዓል ሊድያ። ፈጣሪ ዘዝዓደለካ እኮ ኢኻ ትኸውን። ከምኣ ተዓዲላቶ ክብረይ። ንስኻ ግን ከምቲ ኩሉ ግዜ ዝብለካ ንቕድሚት እምበር ንድሕሪት ዝጥምት ሰብ ኣይትኹን። ንድሕሪት ዝጥምት ሰብ ድሕሪት እዩ ዝተርፍ። ንቕድሚት ዝጥምት ከኣ ኣብ ነፍሲ ወከፍ መዓልቲ ጥራይ ዘይኮነስ ኣብ ነፍሲ ወከፍ ሰዓት ንቕድሚት እዩ ዝስጉም። ኣየ ማማ፣ ሕጂስ እምበር ፈላስፋ ተቐይርኪ። ናይ ብሓቂ እየ ክብሪ ወደይ። ቂምታ ኣብ ሕሉፍ እዩ ዘንብረካ። እዚ ዝገበረ፣ ከምዚ ዝፈጠረ እናበልካ ንቕድሚት ከየማዕደኻ ከም ትነብር እዩ ዝገብረካ። ሓዳግ ምዃን ግን ትስፉው ከም ትኸውን ስለ ዝገብረካ ብዛዕባ መጻኢ ጥራይ እዩ ዘሕስበካ። ንስኻ ኸኣ ክብሪ ወደይ፣ ክቡርን ወዲ ክቡርን እንዲኻ፣ ክቡር ሓሳብ ጥራይ ሕሰብ። ሳሮንከ ከመይ ቀንያ? ደሓን እያ፣ ጽቡቕ ኣላ። ከም ዝተጸላእካ ኣይፈለጠትን ድያ? እይ። ኣነስ ደሃይካ ዘይገበረት ኢለ። ኣይፈለጠትን። ለካ ደኣ። እምበር ተጸሊእኒ ኣሎ ተትብላ ነርካስ ጥብ ምበለት። ወይ ኣነስ ክትፍተወኒ። ናይ ብልበይ እኮ እየ ፍትው እየ ዘብላ። ንሳስ ክትፈትወኪ መዓት እያ። ትፈትወኒ ዶ? ትፈትወኪ ጥራሕ። ማራ እምበር። ኣሰይ፣ ኣሰይ ተዓዊትለይ። እሞ ኣዚና ንፋቶ ሓማትን ሰይቲ ወድን ደኣ ዕድለኛ ኢኻ። ኣየ ማማ። ኣዲኡን ሰበይቱን ዝፋቐራሉ ሰብኣይ ኣዝዩ ዕድለኛ እዩ። እባ። ደውለላ በል። ደውለላ እሞ ድምጻ ክንሰምዕ። ኢልኪ? እወ፣ ዋዕ። ደውለላ። እንታይ ድዩ ጸገም መስለኪ? ኣቲ ሳሮን፣ ንዓይ ብልጫታት ክትዝርዝርለይ እየ ዝደሊ። ኣብ መዓት ሰብ ዘይርከብ ብልጫታት ከሎስ ንምንታይ ክጸገማቱ ጥራሕ ተዕልልኒ? ዲቦራ፣ ብልጫታቱ ደኣ እሞ ክንዘራረበሉ ጸኒሕና እንዲና። ንሓደ ሰብ ብልጫታቱን ጸገማቱን ተመዛዘንካ ከኣ ዝጽላእ ኣይኮነን። ሓራይስ ክንደይ ጸገማት ኢኺ ከተምጽሉ? እንታይ ድዩ መሲልኪ? ኣብ ዝኾነ ነገሩ ተሪር እዩ በቃ። ምሽ ኣለኪ ከምዚ ሸለል ገለስ ኣይፈልጥን እዩ። ከመይ ማለትኪ እዩ? ከመይ እሞ ክብለኪ እየ? ትሮፖ እዩ ሲርየስ። ብምሉእ ሓሳባቱን ግዜኡን ኣብ ስራሕ ጥራሕ እዩ በቃ። እሞ ጽቡቕ። ለባም፣ ቁም ነገረኛ፣ ዕላማ ዘለዎ ሰብ ከኣ እዩ ብዛዕባ ስራሕ ዝሓስብን ግዜኡ ኣብ ስራሕ ዘሕልፎን። እወ፣ እሱ ዶ ኣይጽላእን እኮ። ኣይጽላእን ኣይኮነን ትብሊ ዘለኪ። ዝፍቶ እምበር፣ ኣዝዩ እኮ ደኣ ዝፍቶ። እሞ ኣወደኒ እባ እሞ። ከመይ ኢለ እሞ ከወደኪ ዘይኮና ትዛረብኪ? ሓራስ እንታይ ክትብሊ ዘለኺ? ልዕሊ ኩሉ ዘይወሓጠለይ ከኣ ዋዛ ዝበሃል ኣይፈልጥን። ምሽ ኣለኪ ኩሉ ዕላሉስ ብቁም ነገር ጥራሕ ክኸውን እዩ ዝደልዮ። ብፍላይ ብዛዕባ ሃገር፣ ብዛዕባ ፖለቲካ፣ ብዛዕባ ህሉው ኩነታት ሃገር፣ ብዛዕባ፣ ኡፍ። ኣሰይ፣ ማራ ሃገራዊ ማለት እኮ እዩ። ዋ፣ ትግደፍና እንዶ። መን ከ ዘይሃገራዊ? ዋ፣ ዲቦራ ሕሰብዮ እሞ፣ ኣነ ምስ ኣፍቃሪየይ ተራኺበ እኮ ጥዑም ፍቕራዊ ዕላላት እየ ደኣ ከስተማቕር ዝደሊ እምበር፣ ኣባ ዜና ወይ ፖለቲከኛ ድየ ኣነ ዜናታት ክትንትን? ዋ፣ ሓቀይ ብእውነት፣ ሕጅስ ማራ ስለ ዝበዝሓ ማለት ሰልችወካ። ኣቲ ዓሻ፣ ፍቕሪ እኮ ብቃል ኣይኮነን፣ ፍቕሪ ብግብሪ እዩ፣ ናይ ልቢ እዩ ኸዓ። ክብሪ ኸዓ ኣዝዩ ዘፍቅር፣ ብፍቕሪ ቀልቀል ዝበለ ሰብ እዩ። ኣቲ ማራ ከም ዘፍቅረኒ ጽቡቕ ገይረ እንድየ ዝፈልጥ ኣቲ ዲቦ ዓይነይ። እሞ እንታይ ደኣ ደሊኺ? ካብ ፍቕሪ ዝዓቢ ነገር እንታይ ኣሎ ድዩ? ኣነስ ሕምምቲ ኢኺ መስለኒ። እንድዒ በጃኺ፣ ከምዚ ተመሳሳሊ ዕድመ ማለተይሲ፣ መሳቱ ግዲ ኮይናስ ክልቴና ኣይንተሓላለፍን ኢና። ካልእን ናቱ ዘይብርሃንን ከኣ ነይርኪ። ዋ፣ በጃኺ ኣለኪ ሕጂ ወላ ሓንቲ ክሰምዐኪ ደልኒ። ዋ፣ ስምዕኒ እምበር። ዘይኮነ ዛርኩሞ ከመይ ኢለ ክሰምዐኪ? ሓረስ ቀልጢፍካ እንታይ ክትብሊ ኣለኺ ሕጂ ኸ? ኣቲ ዲቦ ዓይነይ ማራ ይጭን። ፋካ ምውጻእ ኣይፈቱን እዩ። እንታይ ማለት ፋካ ምውጻእ ኣይፈቱን ኢልካ ዘረባኻ? በቃ ከምኡ እዩ። ብምሉእ ገንዘብካስ ኣብ ቁም ነገርን ኣብ ስራሕን ጥራሕ ክጠፍእ ኣለዎ በሃሊ እዩ። ብፍላይ ሓሻሽ ሰብ ተሪኡ ከምዚ ጽሉል ናይ ኣእምሮ ጸገም ዘለዎ ከምኡ ገይሩ እዩ ዝሓስቦ በቃ። እዚ ደኣ እሞ ጸገማት ዘይኮንኪ ትነግርኒ ዘለኺ። እንታይ ደኣ? ብልጫታት እዩ። ትፈልጢ ዲኺ? እቲ ዝሓየለ ሰብ ኣመጻጽኣ ገንዘብ ጥራይ ዘይኮነ ኣተሓሕዛ ገንዘብ ዝኽእል እዩ። እቲ ንነብሱ ዝመልኽ ሰብ ጥራሕ ኢኻ ኣተሓሕዛ ገንዘብ ዝኽእል። ነዚ ዘይብርሃን ገለ ኢልካ ክትገልጽዮ? ሕጂ ካልእ እስኪ ከማን ስቕ በሊ። እዋይ ኣነ ኣቲ ዶ ኣእምሮ ክነውሕ? ዋ፣ ብዛዕባኡ ንክዛረብ ንክድለለይ ክደኣ ኣይገርመክን? እንታይ ትብሊ? ንዓይ ግን ምድዋል ዘይኮነ ምድንጓይ እዩ ዝገርመኒ። ሄሎ ክብሪ። ደሓን ዶ? ደሓን እየ፣ ከመይ? እንታይ ደኣ? ኣለኺ ዲኺ? ኣለኹ። ተጣፊእና ምሽ? ደሃይ ምግባር መቸም የለን። ሓቀይ? ሓዋስከታ? ከመይ ውዒልኪ ገዲፍካሲ? ሄሎ ሳሮነይ። እውይ፣ ማማ ኣዜብ ዲኺ? እዋ፣ ኣነ እየ ሳሮን ጓለይ። ከመይ ቀኒኺ? ጽቡቕ፣ ኣምላኽ ይመስገን። ግርም፣ ግርም እዛ ጓለይ። እንቋዕ ጽቡቕ ሃለኺ። ኣይናፊቕናክን ዲና? ሓንሳብ ቅልቅል ኢልክስ ህልም። ሓቅኺ ጠፊኤ፣ ክመጽእ እየ ደሓን። ከመይ ከ ቀኒኺ? መስገን ኣምላኽ ጽቡቕ ኣለኹ እዛ ጓለይ። እሞ ኣይትሕመቑ። ንሕና ዝበልኩምና ክንገብር ንጽበ ኢና ዘለና። ኩሉ ኩሉ ነገር ኣቃላጥፍ ኣቃላጥፍ ኣብልዎ። ሕራይ ማማ ኣዜብ፣ ሕራይ። እሞ ግዜ ክትረኽቢ ከለኺ ምጽኒ ገዛ። ሕራይ ክመጽእ እየ። በሊ ቻው። እንኪ ንኽብሪ ክበኪ። ሕራይ ቻው። በየን በየን ደኣ? ምስ ዲቮራ ኣለኹ። ዲቮራ ዓባይ ሰብ ሰላም በልያ። ነዛ ዓባይ ሰብ ሰላም በልያ እብለኒ ኣለኹ። ትሕሾ ክብሪ ሓወይ በለለይ። ክብሪ ቁም ነገረኛ። ትሕሾ ትብለካ ኣላ። እንታይ ደኣ ገዛ ዲኻ ዘለኻ? ኦ። ስራሕ ክዳ። ካብ መዓስ ገዛ ትውዕል? ሽወያ፣ ቁሩብ ተጸሊኣትንስ ክዓርፍ ኢለ ገዛ ውዒለ። ኢሂ፣ ከመይ ጌርካ? ኖ፣ ደሓን እየ፣ ዋላ ሓንቲ። ሕጂ ክወጽእ እየ። እዋእ፣ ክንርእየካ እባ እሞ ክንመጽእ፣ ክንበጽሓካ? ኖ፣ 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 ጸገም የለን። ክትበጽሓኒ ዘይኮነ ክትዕላ ተደሊኽን ግን ክትመጻ ትኽእላ ኢኽን። እዋእ፣ መሓሪ፣ ስለምንታይ ግን ብሕጊ ዘይፍቀድ ነገር ክፍጽም ትግድደኒ ኣለኻ? ኣገዲደኪ ድየ? ኣየገደድኩኽን። ዝገበርኪ ጌርኪ ወድእሉ እንዲኻ ትብለኒ ዘለኻ? ዝገበርኪ ጌርኪ ማለት እንታይ ማለት ድዩ? ምእንቲ ክትብሊ ሕጊ ጠሓሲ ማለት ዶ ኣይኮነን? ልዋም ስቕ እንደ በሊ። ከመይ ገይረ ስቕ ክብል? ኮሪኻ እኮ ኢኻ ዘለኻ። እሞ ኣይከውንኒ ምሽ ኢልኪ? ኣይከውንኒ፣ ይከውንኒ። ተወዲኣ። ኣይከውንኒ መበለይ ምኽንያት ግን ክትርድአለይ እዩ ዘለካ። ደሓን ተረዲኡኒ። ኣይተረድአካን። ኣንቲ ግደፍና እንዶ። እወ ኣይተረድአካን። እንተዝርድአካ ነይሩ ኣይመኾረኻን። ስምዕኒ፣ ኣነ ንብጻይካ ክትብል ዘይግበር ነገር ከም ዘየለ እየ ዝፈልጥ። ሕጊ እኮ ሕጊ እዩ፣ ኣየጋላብጥን እዩ። ኦኬ፣ ጽቡቕ። ኣነ እውን እኮ ስለ ዘየጋላበጥ እየ ኣይከውንን እዩ ዝብለካ ዘለኹ። ኣንቲ እንታይ ኢኺ ተዛርብና ዘለኺ? ኩሉ ዶ ብሕጊ ኸይድ እዩ? ሕጊ ይገላበጥ እንዶ ክትብል ዘይጸናሕካ? ይኹን እምበር ምትዕጽጻፍ ዝበሃል ነገር ኣሎ። ዓይንኻ ጽቕጥ ኣቢልካ ትሓልፎ ነገር የለን ድዩ? እንታይ? እዩ እንታይ ኾንኪ? ዋ፣ እንታይ ማለት እዩ ኸ ዓይንኻ ጽቕጥ ኣቢልካ? ዓይንኻ ጽቕጥ ኣቢልካ ደኣ እናረኣኻ ከም ዘይረኣኻ፣ እናፈለጥካ ከም ዘይፈለጥካ ኾንካ ትሓልፎ። መሓሪ፣ ኣብ ጽሑፍ ዝሰፈረ ቀጻሊ ትሰርሓሉ ሕጊሲ ከም ዘይፈለጥካ ክትከውን? ልዋም፣ ክትገብርዮ ስለ ዘይደለኹ እኮ ኢኺ። ኣይደለኽን፣ ኣይደለኽን፣ በቃ። ሓሳብካ ክነጽግ ስለ ዝደለኹ ግን ኣይኮንኩን ዘይደለኹ። ኣቲ እንታይ ዲኺ ትሓስብኒ? ቆልዓ ድየ ኣነ? ህጻን? ዋላስ ከምዚ ትብሎ ዘለኻ ከም ዘይሓስበካ ከኣ እሞ ኣንዳዕዲዕካ ትፈልጥ ኢኻ። ኣቲ ግደፍና እንደዋ። ዘይሎሚ ዕብይ ዝበለ ነገር ዘይሓተትኩስ ክንድዚ? እንታይ ምፍራም ጥራይ ዶ ኣይኮነትን? እዋእ። ሳሮነይ፣ ዝበዝሕ ሰብ ዝጋገዮ እንታይ ይመስለኪ? ነቲ ወኒኑ ዘሎ ጸጋ ኣይርድኦን እዩ። ማለተይ ጸግኡ ኣይፈልጥን እዩ። ስለዚ? ስለዚ ንስኻ ጸጋኺ ፍለጢ። ኣብ ኢድኪ ዘሎ ወርቂ ጨርቂ ኮይኑ ኣይረኣየኪ እብለኪ ኣለኹ። እንድዒ ጓለይ ኣነስ። ክሓተኪ ዶ? ንክብሪ ትፈትውዮ ዶ ኣይትፈትውዮን? ዋእ፣ ብጣዕሚ። ስለ ዝፈትወኒ እየ ምስኡ ዝኸይድ ዘለኹ። መን ኣገዲዱኒ ድዩ? እሞ እንታይ ደኣ ትብሊ ኣለኺ? እንድዒ በጃኺ። ገለ ሕርኽርኽ ዝብል ዘይወሓጠለይ ነገርስ ኣሎ በቃ። ኣንቲ ሓፍተይ፣ ኣተኲርካ ተጠሚትካ ጸባ እውን ጸሊም ኮይኑ ክረኣየካ ይኽእል እዩ። ዋእ፣ በጃኺ ኢለኪ ዘይኮነ ኣይትዛረቢ። ጸባ ደኣ ከመይ ገይሩ እዩ ጸሊም ኮይኑ ክረኣየካ ዝኽእል? ጻዕዳ ጻዕዳ እዩ በቃ። ካልእ ሕብሪ ወይ ካልእ መለለዪ ክህልዎ ኣይክእልን እዩ። ሰብ ግን ብዙሕ እዩ ባህርያቱ። ገለ ሸነኻቱ ክጽብቕ ይኽእል፣ ገለ ሸነኻቱ ከኣ ክሓምቕ ይኽእል። እሞ ነቲ ዝበዝሐ ሸነኹ ርኢኻ እኮ ኢኻ ወይ ትቐርቦ ወይ ትርሕቆ። ናይ ክብሪ ግን ዋላ እቲ ንዓኺ ጽቡቕ ኮይኑ ዘይረኣየኪ ዘሎ ሸነኻት ንዓይ ጽቡቕ ይብለኪ ኣለኹ። ደሓር ከኣ እኮ ምሉእ ወይ ፍጹም ዝበሃል ሰብ እኮ የለን። ከምቲ ዝበልኩኺ ጽቡቕ ዶ ሕማቕ ይበዝሕ ኢኻ ትብል። ስለዚ ኣነ ክትከስርዮ የብልክን እየ ዝብለኪ። ደሓር ከኣ ምሽ ይፈትዎ ክትብሊ ጸኒሕኪ፣ ንሰብ እኮ ትፈትዎ እንድሕር ኮንካ ኣበራቱ ኣይረኣየካን እዩ። እሞ እዚ እኮ እዩ ናብቲ ዝኸፍአ ጸገም ዘውድቕ ነገር። ከመይ? ከመይ ዶ? ብፍቕሪ ዓዊርካ ከየመዛዘንካ ትኣትዎ። ደሓር ሓዳር ናብራ ምስ ኮነ፣ ሓዳር እንዳኸበደ፣ ፍቕሪ እንዳጎደለን እንዳደኸመን ምስ ከደ፣ ሽዑ እቲ ቀደም ብሃነይነይታ ፍቕሪ ዓዊርካ ዘይረኣየካ ዝነበረ ነገራት በብሓደ ቦሎኽ ክብል ይጅምር። ከምኡ ዶ ደኣ ምሓይሽ? እንድዒ ጓለይ፣ ኣነስ እቶም ዘየሰክፉ ነገራት የሰክፉኺ ስለ ዘለዉ እኮ እየ ክርድአኪ ዝፍትን ዘለኹ። ስምዒ እንዶ፣ ገንዘብ ክተውጽእ ዶ ምድላይ ደሰክፍ ነገር ኣይኮነን ድዩ? ኣንቲ፣ ገንዘብ ኣብ ግቡእ መዓላ ክውዕል ኣለዎ እዩ ዝብል ደይኮንክን ትብልኒ ዘለኺ? ኣብ ኣዝዩ ኣገዳሲ ነገር። ዋእ። እሞ እቲ ንዓይ ዘገድሰኒ ነገርሲ ንዕኡ ዘየገድስ ነገር ኮይኑ ክስምዖ ይኽእል እዩ። ደሓር ሽዑ ብሓዳር እዚ የገድስ እዩ፣ እዚ ኣየገድስን እዩ እናበልና እናተጨቓጨቕና ዲና ክንነብር? ኣንቲ ሓፍተይ፣ ሓሻሺ፣ ዘራዊ፣ ስራሕ ዝወዓሎ ገንዘብ ገዝኡ ሒዝዎ ዘይኣቱ ደሞ ደኣ ሓይሽ? ኣብ መንጎ ምዝራውን ምቑጣብን ዘሎ ፍልልይ እባ ይረድኣኪ? እንድዒ ጓለይ፣ ኣብ ብዙሕ ነገራት ድሌታትና ነንበይኑ እዩ። እሞ ሕጂ እንታይ ሓሳብኪ? ግድፍዮ? እዋእ፣ ኣታ መሓሪ፣ ወዳኢት ኢኺ እባ ኣይትበለኒ። እብለኪ እምበር ከመይ ኣይብለክን? ሕጂ ንስኺ ወዳኢት ተኾንክስ መን ሓተኪ? እዋእ። እወ፣ እስከ መን ሓተኪ ንገርኒ? ስምዓኒ፣ ቀዳማይ ነገር ተሓታትነት ዘይብሉ ስራሕ የለን። እቲ ደሓር ከኣ ብቕንዕና ንኸገልግል ምሒለን ጥሒለን ዝተዋህበኒ ሓላፍነት ክጥሕስ ከለኹሲ ሕልና ይሓተንን? ምሕታት ጥራሕ ደይኮነስ ኣይወቕሰንን? ኣብ ዝፈልጦን ዘይፈልጦን ሌላን ጉሌላን እንዳገበርኩ ክሰርሕ ግቡእ ድዩ? ዓንተወይ እንታይ ዲኻ ትብለኒ ኔርካ? እንታይ ኢለ? ዝበልካዮ ደኣ ዘክሮ። ኣንቲ እንታይ እሞ ክዝክር? ከም ነብሰይ ዝርእዮ በዓል ዓቢ ውዕለት ዓርከይ እዩ፣ ዝገበርኪ ጌርኪ ወድእሉ ኢለኪ። ንስኺ ግን ሕልናይ ዶ ሓቂ ዶ እንዳበልኪ ትኣብዪ ኣለኺ። ስምዒ እስከ፣ ሕልናይ ትብልንስ ሰብ ቅተሊ እኮ ኣይኮንኩን ዝብለኪ ዘለኹ። ዋእ፣ መሓሪ፣ ሰብ ቅተሊ ተዘይበልካኒ ሕጊ ቅተሊ፣ ሕልናኽን ኣሰራርሓኽን ቅተሊ እኮ ኢኻ ትብለኒ ዘለኻ። ሕጂ ግን እቲ ኣቐዲምካ ዝበልካዮ ክዝክር ደልየ ዘለኹ። እንታይ እዩ ንሱ? ዘክሮ ደኣ። ኣቲ እንታይ ገይረኪ እየ ዘይትምሕርኒ? ካብ ዘክር ዘክር ትብልንስ እዝን እዝን ኢልካ ዘይትብሊ? ደሓን በል፣ ባዕለይ ከዘክረካ እየ። እዛ ሃገር ኣነ ክስዋእ፣ ንስኻ ጽናሕ ኢሎም እዮም ኣምጺኦማ ዶ ትብል ኔርካ? እሞ ብኸምዚ ዓይነት ክትኣምኖ ዘጸግም መወዳድርቲ ዘይብሉ እምነትን ክቡር ዋጋ ህይወትን ዝተረኽበት ሃገርሲ ሰበይ ሰብካ፣ ዓርከይ ዓርክኻ፣ ካብ መስመርን እምነትን ናይቶም ንስኻ ጽናሕ ኢሎም ዝሓለፉ ወጻኢ ክንሰርሕሲ ግቡእ እዩ? ይጽበየካ እየ ዘለኹ፣ መልሰለይ። ግቡእ ድዩ ሰበይ ሰብካ ክንብል? ኣንታ ዘይነገርኩኻ እባ። ምስ ሓቦኻ እንድየ ፓርት ታይም ስራሕ ጀሚረ። እምባእ፣ ጽቡቕ እምበር። ከምዚ ኣካውንታንት ገለ ማለት ድዩ? እወ፣ እንታይ ደኣ? ጽቡቕ። ነዛ ሓቦይ ማዕረይ ደኣ ጽቡቕ ጌርካ ሓግዞ እምበር እንታይ ደኣ። እቲ ኣተሓሕዛ ናይ ሕሳባቱ ግን ጽፉፍ ኣይኮነን። ክላእ፣ ኣታ እዚ እንታይ ክጽፍፍ ኢልካዮ ኢኻ? ንባዕሉ ደይጸፈፈስ ኣተሓሕዝኡ ክጽፍፍ? ስማዕ እንዶ ክብሪ፣ ኣይትሰማምዑን ኢኹም ሓቀይ? ግደፈና እንዶ ሳሚሮ። እንታይ ትሰማማዓልና ኢና ምስዚ ሰብ እዚ ክንሰማማዕ? ስምዐኒ፣ ኣነ ንብጻይካ ክትብል ዘይግበር ነገር ከም ዘየለ እየ ዝፈልጥ። ሕጊ እኮ ሕጊ እዩ፣ ኣየጋላብጥን እዩ። ኣቲ እንታይ ኢኺ ተዛርብና ዘለኺ? ኩሉ ዶ ብሕጊ ኸይድ እዩ? ምትዕጽጻፍ ዝበሃል ነገር ኣሎ። ዓይንኻ ጽቕጥ ኣቢልካ ትሓልፎ ነገር የለን ድዩ? ዓይንኻ ጽቕጥ ኣቢልካ ደኣ እናረኣኻ ከም ዘይረኣኻ፣ እናፈለጥካ ከም ዘይፈለጥካ ኾንካ ትሓልፎ። እንታይ ምፍራም ጥራይ ዶ ኣይኮነን? ሮሚ፣ ጸጌት። ደሓን ዶ? ክብሪ፣ ብለባምካ ዝኾነ ዓይነት ሰብ ይኹን ካብኡ ዝቐርብ ሰብ እኮ የብልካን። እንታይ ማለትካ ኢኻ? ብስጋ ቀረባይ ስለ ዝኾነ? የስ፣ ሓቦኻ እኮ እዩ። ስጋኻ ጥራሕ ኣይኮነን። ደሓር ከኣ ስጋ እንተወደቐት ሓመድ ሒዛ ትስእ ድዩ ዝበሃል? በጃኻ ኢልናካ ሜሮን። ንዓይ ሰበይ እቲ ብስጋ ዝቐርበኒ እሞ ብመንፈስ ዝርሕቐኒ ዘይኮነ፣ እቲ ብኹሉ መዳይ ዝቕበሎ ሰብ እዩ ሰበይ። ኣንታ ክብሪ ትጋገ እንዶ። ከምዚኦም ዓይነት ሰባት ኣገደስቲ እዮም። እሞ ድማ ከምዚ ዝብለካ ዘለኹ ሓቦኻ። ስምዓኒ ሜሮን፣ ንዓይ እቲ ኣገዳሲ ክኾነሉ ዝግብኦ ዝነበረ ግዜ እንተስ ብሕማቕ እንተስ ብጽቡቕ ሓሊፉ እንድዩ። ሕጂ ኸኣ ዋላ እኳ ሓኺኸ ከልግሶ ዘይክእል ሓወቦይ እንተኾነ፣ ኣገዳሲ ግን ኣይኮነን። ኣታ ንዓ እንዶ ታኾንካ ኢኻ። ይትረፍ ምስ ሓወቦኻ ምስ ዝኾነ ሰብ ክትቀያየም ትርጉም ዝበሃል የብሉን። እዚ እኮ ኣቦኻ ማለት እዩ። ኣይኮነን። ፈጺሙ ኣቦይ ክኸውን ኣይክእልን እዚ። ኣቦ ማለት እኮ ረዚን ክብርን ትርጉምን ዘለዎ እዩ። እዚ ርዝነት እዚ ኸኣ ነዚ ሰብ እዚ ዝምልከቶ ኣይኮነን። እምባ፣ እንታይ ኢኻ ከተዛርበና ደሊኻ ሜሮን? ኣቦታት ካልኦት እዮም። ትርጉም ኣቦነት ብግቡእ ዝርድኦምን ዘተግብሩን ሰባት። ሕራይ በል እምበር ንዓይሲ ተዋሕጠለይ። ሜሮን፣ ይወሓጠልካ ይወሓጠልካ፣ ንሱ እዩ እቲ ሓቂ። ፈጺምካ ዘይምንዝራ። ወንታይ ደሓን ትብል ኣላ። በዚ ደኣ ተኣምር እምበር። ዋ። ኣዛ ዓርከይ። ንዓበሉ ሽቓ ከርእየካ። እዚ ካልቸር መማሃርከይ ሰብ ናብ ባህሉ ናብ መሰረቱ ክመጽእ ኣለዎ። ፈቲኻያ? ብጣዕሚ። ከመይ? ጽቡቕ ጸጊተ። ስራሕ ከመይ? ስራሕ ደኣ ደሓን እዩ። ሎሚ ሎማዓንቲ ኮንክለኺ? ዋላ ሓንቲ። እንታይ ክኸውን ደኣ? እንታይ ኮይነ ድዩ? እንዴ? ካብ ዓንተወይ ክንኣቱ ከለና ተይስክ ደስ ኣይበልክንን። ተጸሊእክ ድዩ? ደሓን እየ። ቁሩብ ርእሰይ እምበር ደሓን እየ። እሞ ተተጸሊእክ ደይ ተዕርፊ? ሓሚምኪ ከለኺ ከመይ ኢልኪ ትሰርሒ? ደሓን እየ እኮ። ደሓር ከኣ ካብ ስራሕ ዘባኽር ኣይኮነን። ሕማም ርእሲ እኮ ቀሊል ኣይኮነን። ደሓር ካብ ገጽኪ እኮ እዩ ዝንበብ ዘሎ። ኩሉ ኸኣ ድሕሪ ጥዕናኺ ይመስለኒ። ጥዕና ተለካ ኢኻ ክትሰርሒ ትኽእል። ጸጊት፣ ደሓን እየ እንዳበልኩኺ። ሓራይ ንዕናይ በሊ። ቁሩብ ሕሽ ተበለኪ። ማኪያቶ እናሰተና ፋስተር ነብስኻ ኩሉ። ኦኬ፣ እሞ ዝኒኤልካ ሕጂ ድንሽ እዩ፣ ንምኹዓት ተቐሪቡ ዘሎ እዩ። ትፈልጥ ዲኻ? ኣነ እንታይ ዓዲ፣ ዓዲ፣ ዓዲ ዝብል እየ ዝብለካ ነይረ። ማለት ሒዘ ከምዚ ዓይነት ኣዝዩ ዓቢ ደስ ዝብል ስራሕ ትሰርሕ ኣለኻ ኢለ ኣይሓስብን እየ ነይረ። ይነግረካ እኮ እሞ ነይረ። ኣንታ እየ መዓርከይ፣ ኣነ እሞ ከምዚ ከም ትሰርሕ ዘለኻ ከመይ ኢለ ክግምት? ኣነ ጤስኻ ትሰርሕ ዘለኻ እዩ ዝመስለኒ ነይሩ። እዚ ግን ፍሉይ እዩ። ፍሉይነቱ ኸኣ ንሕብረተሰብ ዝጠቅምን ዘገልግልን ኢኻ ትሰርሕ ዘለኻ። መቸም። ፖው። እዞም ሰራሕተኛታትካ ንፉዓት ክኾኑ ኣለዎም። ኣብዚ ዘለዉ ሰራሕተኛታት ኣዝዮም ንፉዓት እዮም። ሕጂ በት ምስ ከድና ከርእየካ እየ። ንህቢ ናይ ምፍራይ መደብ ኣሎ። ከብቲ ናይ ምርባሕ መደብ ኣሎ። እንዳ ደርሁት እውን ኣለና። ኮታስ እቲ ሓሳብ ውሁድ፣ ነንሕድሕዱ ዝመላላእ፣ ዘመናዊ፣ ኩሉ ነገር ዝርከቦ ንምግባር እዩ። ኩሉ ነገር ከኣ ምስ ሕርሻ እንዲተኣሳሰር። ብጣዕሚ ዘደንጹ ነገር። ኣብዚ ቦታ ኩሉ ነገር ኦርጋኒክ እዩ፣ ባህርያዊ። ሄይ፣ መብሬ፣ ደሓን ዲኻ? ኖ፣ ደሓን እየ። ሓደ ነገር ክሓስብ ጸኒሐ። እንታይ? እንታይ መሲልካ? ምዃኑ ንግደፎ ደሓን። ዋ፣ ኣይጠር። ኣገዳሲ ይኮነን ድዩ? ኣገዳስነት የብሉን? ኣገዳስነት ደኣ ልዕሊ ዝኾነ ነገር ኣለዎ እምበር። ንኹሉ ጻዕርታትካ፣ ጽቡቕ ትምኒትካ ትርጉም ዘልብስ ኣገዳስነት። ተረዲእካ። ተረዲእካኒ ሓቀይ? ዋ፣ ተረዲእካ። እሞ እንታይ ደኣ እንታይ እዮም ዓርኪ? ደሓን ኣታ መብሬ። ክኸውን እንድዩ። ብኸመይ እሞ ክኸውን? ባዕሉ እኳ ክኸውን ኣይክእልን እዩ። ሓደ ነገር ክኸውን ወይ እውን ክተኹኖ ዝደለኻ እኳ ክተኹኖ ጥራሕ እዩ ደለካ። ማለተይሲ ካይሰራሕካሉ ዝኸውን ነገር የለን። እዚ ኩሉ ርሂጽካን ኣጥሪኻንስ ብዘይ ተካኢ። እዋይ ክብሪ መዓረይ፣ ኣመና ኣሐጒስካኒ። ዋ፣ ስለ ዝመጻኻ። እንታይ ደኣ እሞ ክገብር? ገዛ ዘይመጻኻ እንዳበልኪ ወቐሳ ምስ ኣብዛሕኪ፣ ካብ ወቐሳ ክንድሕን። ቀጣፊ፣ ካብ ወቐሳ ክትድሕን ኢልካ ዲኻ መጺኻ? ኣነ ኸኣ ናፊቕካኒ ዝመጻኻ መሲልኒ። ኩሉ ምሉ፣ ኩሉ ምሉ። ዋ፣ ኣነ ኩሉ ምሉ ክኸውን ኣይደልን እየ። ብናፍቖት ክትመጸኒ እየ ዝደሊ። ናይ ብልቢ እየ። ኣዚኻ ክትሓስበሉ፣ ክትሓስበሉ ጥራሕ ዘይኮነ ኸኣ ክተተግብሮ ዘለካ ነገር እዩ። ኤማ፣ እዛ ህይወትና እኮ ሓላፊት እያ። ንዝሓልፍ ነገር ከኣ መተካእታ ኣድልዮ። ኣነ ክረኽበካ ከለኹ ሕጉስ ከም ዝብል ትፈልጥ ዶ? ኣነስ ሕጉስ እንድየ ዝብል ሊላ ሓፍተይ። ሓሳዊ፣ ትሕጎስ ተትኾን ደኣ ትመጽእ። ዋ፣ መጽየ እንዶ ኣለኹ ሕጂ። ዋ፣ ድሕሪ ክንደይ? ሕሰቦ እስከ። ከይተረኣኣናስ ክንደይ ኢና ጌርና ዘለና? ስራሕ ኢና እሞ ቢዚ ኮይንና ሊላ ሓፍተይ። ንሱ ደኣ ርድኣኒ፣ ግንሲ ስለ ዝሃርፈካ እኮ እየ። ሕጂ እሞ እንታይ ኣቕርበልካ? ሻሂ። ዋይ፣ ሌባ። ናይ ብሓቂ ሻሂ። ዋ፣ ኣታ ሎሚ ደኣ ሰብኣይ እንዲኻ ኮይንካ። ኣብዚ ኣላ ክቡራት ኣጋይሽ ክመጹ ከለዉ ንቕርባ። ዋ፣ እሞ ኣነ ጋሻ ድየ? ዋ፣ ዳርጋ ጋሻ እንዲኻ። ንዕሞ፣ ንዒ ሊላ ሓፍተይ፣ እንታይ ክመጽእ እንድየ፣ ጽናሕ እንዶ፣ መጽየ። ኣቲ ሰይሲ፣ ኣና ንስተይ ቆሞ። ዋ፣ ናይ ብሓቂ? ናይ ብሓቂ። ዋይ ክብረ ሽኮር። ካብ ሎሚ መስተ ሰቲና ደኣ ኣንፈትና ንስሕት። ወይ ንስኻስ። ንስኻ ሽኮር እኮ ኢኻ። ምቁር። ኣነ እውን ክትቀርቦ ኣይደልየካን እየ። ካብ መስተ እንትርፎ ኩሉ ዓይነት ክሳራ ዝኾነ መኽሰብ እኮ ይርከብን። ወይ ልቦና። ትኽትኽ። ኣይትላገጽለይ ግደፊ። ዋ፣ ናይ ብልበይ እየ። ኣምላኽ ኩሉ ነገር እዩ ዓዲልካ። ምልእልእ ኣቢሉ። ልቦና፣ ቁመና፣ መልክዕ፣ ቁም ነገር። ሃይ ጽብቕቲ። ቤብ፣ ደሓን ዶ? ዕርፊ ዘጽንዐዩ ዝድርኻ ነፍሲ ከም ወርቂ ብሓዊ ዝኹላዕ መሊሱ ፈተነ ዓለም ካብ ጻጻት ደረታ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብዝን ናብትን ዘለ ትስዕሮ እያ ዓለም ዕርፉ ንዘስፈለ ኣብቲ ቃድራ ግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት ንስኳዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትቶን ምንባር ዘይፈሊ መሽረፈት መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ ጸቓጥ ዕርፊ ንቕሓት ሕልፊ ዕርፊኡ ቀስቲ ጉዕዞ ጻዕሪ ዕርፍኻ ጽንዕ ዕርፊ ሕድሪ ዕርፊኡ መፍትሕ ግድል ገድሊ። ሰብ ምዃን ብሓሳብ ብግብሪ፣ ግብሪ።